ሰላም ከመይ ኢኻ? እንዶ ኢልካ? ኮፍ በል፣ ኮፍ በል ጆርጆ። ሰላም። ኣይፈለጥኩኻ። ኦይ፣ ትፈልጡኒ እዮም። ብሕጂ ኢና ንላለ። ጽቡቕ ሌላ ግበረልና። ዘመድ ዲኻ? እቲ ገጽካ እኮ ቃሕ ኢሉኒ። እወ፣ ቃሕ ኢሉኒ። ትሕዝቶኻ እዩ። እወ፣ ኣፍቃሪያ ንሊድያ ጓልኩም እየ። ከምቲ ንቡርሲ ምስ ስድራይ ተላለ ስለ ዝበለትኒ እየ መጺአ። ክንላለ እሞ እቲ ንቡር ክንገብር እዩ። እስኪ፣ እስከ በል፣ ብዛዕባ ነብስኻስ ሃይላይት ድርቢ ድርቢ ኣብለልና፣ ኣላልየና። ብምንታይ ኢኻ ትነባበር? ብተስፋ። ተስፋ? እንታይ ማለት ተስፋ? ማሲ ኣምላኸይ እናመስገንኩ እየ ዝነብር። እንታይ ድበልዎ ዘረባ፣ እንታይ ድበልዎ ነግናግ መዓልቲ እዚ? እንታይ ኢኻ ትሰርሕ? ብምንታይ ኢኻ ትነባበር? ስራሐይ ደኣ ደላላይ እንድየ ዝሰርሕ። ስራሕ ደላላይ ከኣ ከምቲ ትፈልጥዎ ኢኹም፣ ብተስፋ እዩ ዝንበር። ሰይ ዝወደይ ሓቅኻ፣ ሰብ ብተስፋ እዩ ዝነብር። እምበኣር እቲ ዋርድያ ሓዲረ ድቕልበኪ ተስፋ ዲኺ ትድረሪ ዘለኺ? እንታይ ዘረብኡ ትዛረቢ ኣለኺ? ኮመዲ ትዛረባ? ብንጹር እንታይ እንታይ ኣለካ እስኪ ንገረኒ። ማውንቴን ብሽክለታ ኣላትኒ። ብኣ ገይረ ዘይበጽሖ የብለይን። ዋ፣ እሞ ማውንቴን ብሽክለታ ሒዝካ ኢኻ፣ ማውንቴን ሽግር ሒዝካለይ ናብዚ ገዛ መጺኻ? ከይረሳዕኩልኩም ከኣ፣ እሙን ተኸታታላይ ኩዕሶ እንድየ፣ ብሜሲ ዝመጸኒ ከኣ ፍጹም ኣይፈቱን። መን ሜሲ? ሓውኻ ድዩ? ዋ፣ ኣቱም ኣቦ፣ ንሜሲ ዘይትፈልጡ ደኣ ክሳብ ሕጂ ኣበይ ዲኹም ትነብሩ? ሜሲ ደኣ እዚ ትማል ትማል ከማን ምሽ ኣብ ቲቪ እንዳበኸየ ይረአ ነይሩ። ዋ፣ እሞ ከምኡ ዲኻ ከተብክየኒ ደሊኻ? በየነይቲ ቴሌቪዥን ርኢኻያ? ኣነ ኣብ ዳሻ ኮይነ እየ ርእየ። እሳ እየ ደልኩ። ርኢኺ ዶ? ቴሌቪዥን ዘይብልካስ ንጓለይ ትምነ። ኣታ ከመይ ድበልዎ ድፍረት እዩ ደለካ? ከመይ ደፋር ኢኻ ንስኻ? ኣቦይ ትጋገዩ እባ፣ ዘይቅየር ሰብ እኮ የለን። እታ ስቕ በል። ንስኻ ቅያር ክዳን ከማን የብልካን። ከም ዝርእየካ ደለኹ ቅያር ክዳን ደለካ ከማን ኣይትመስልን ኢኻ። ቅያር ክዳን ደይብልካስ ከመይ ጌርካ ኢኻ ናብራኻ ክትቅይር? መንእሰይ እንድየ። ዋ፣ ሰሪሐ እየ ቅየር። ደሓር ከኣ ናይ ሃብታም ኣዶ ምስ ሃብቱ ተፈጥረ። ኣይ፣ ዘረባ ሰሚዐልካ ኣለኹ። ስቕ በል፣ ስቕ በል። ሕጽር ብዝበለ ሕጅስ እንታይ ኢኻ ደሊኻ ንጓለይ? እንታይ ኢኻ ደሊኻያ? ኦ፣ እንታይ ደልየ መስለኩም? ኣነ ክገርመኩም ሰብ ዝበሃል የብለይን። እወ። ኣምላኽ ግን ኣለኒ። ሕጂ ንጓልኩም መሪቕኩም ክትቡኒ እሞ ሓዳር ክገብር። መሪቐ ንዓኻ ክበካ። ንዓኻስ መሪቐ ክበካ። ክገርመካ፣ ንዓኻ እየ ረጊመ ንረጋማይ ክበካ። ኣይህበካን እየ ዝወደይ። ውይ፣ ኣቱም በረ እንታይ ወሪድኩም? ከምቲ ንቡር ደይኮነን ድሓትት ደሎ። እሞ እንታይ ንኣቦ ዲኺ ትዛረቢ ደለኺ? ከምኡስ ኣይበልኩን ምርጫኹም። እሞ ምርጫይ ኣይኮነን እብለኪ ኣለኹ። ስምዒ እስከ፣ ከም ሰይቲ ሃይለ ኣብ እዝንኺ ጎባጉብ ወርቂ ጌርኪ ሻሕ ሻሕ ክትብሊ ኣይትደልይን ዲኺ? እደሊ እባ፣ እደሊ። ኣብ በናጅር ኢድኪ ኸ ሻሕ ሻሕ እንዳበለ በናጅር ብልዑለይ ስተዩለይ ክትብሊ ኣይትደልይን ዲኺ? እዋይ፣ ሕጂ ኮይኑ እኮ ተራእዩኒ ወለለለለለለለ ክብል ዋርቀይ ጌረ። እሞ ነዚ ብቱኽ እንተሂብናዮ ደኣ ውራይና ብሓምሊ ድዩ ክሓልፍ? እሱ ናተይ ጸገም ኣለዎ። ናይ ወርቂ ደኣ መባህልና ንገብረላ ንኽእል ኢና። ኣሰይ፣ ወርቂ ትገብረለይ? ወርቂ ትገብር? እወ፣ ማስ ከምዚ ምሽ ኣሎ። ኣብሽርካ ድኻ ገለ። ድኻ፣ ኣብሽር፣ ኣብሽር። ከምኡ ድበሃል ከ ወርቂ ኣሎ ድዩ? እወ፣ ከምዚ ናይ ዱባይ ማለት እኮ። ናይ ዱባይ ወርቂ ክትገብር ትኽእል ኢኻ? ኖ፣ ኣርቲፊሻል እንድዩ። ማስ ወርቂ ኢኻ ዝመስል። ዝፈልጦ ሰብ ከ የለን። ዋ፣ ኣታ፣ ኣታ ክንደይ ትሓስም ኣታ። ኣርቲፊሻል ናብራ እንዳነበርናስ ኣብ እዝንና ኸኣ ኣርቲፊሻል ክትሰኹዓልና? ኣቱም ኣቦ ስምዑኒ እባ እሞ። ሕጂ ብኣርቲፊሻል ነሕልፎ፣ ምስ ሓለፈለይ ከኣ ወርቂ ክገብረላ። መዓስ ክሓልፈልካ? ንስኻ ክሳብ ዝሓልፈልካ ንሕና ዲና ክንሓልፍ? ወይስ ኣብ መቓብርና ኢኻ ክትሽልመና? ኣብኡ ጥራይ የብጽሐኒ እምበር፣ ዝሃብኩ ሂበ ክገርመኩም፣ ኣብ መቓብርኩም ማርሞ ክሰርሓልኩም እየ። መቓብርና ክትነድቀልና? እወ፣ ካባይ ሓሊፉ ደኣ እሞ መን ክነድቀልኩም?